ኣጠቓቕማ ግዜ። ኣርእስትና እንታይ ትብል ኣላ? ከመይ ሓዲርኩም? ደሓን ተሓዲርኩም? ያ ናባይ ላይክ ሰዓት 10 ክንደይ ዘሎ? 11 ገለ ገጽ ኮይኑ ኣሎ። ኣርእስትና ኣጠቓቕማ ግዜ። ግዜስ ከመይ ጌርካ ክትጥቀመሉ ዘለካ ኣብዚ ተኩራ ግን ቀንዲ፣ I think ኣብ ማሕበራዊ ኣገልግሎት ኣብ ኤርትራ ኣብ ዘሎ ነቲ ግዜኦም ብኸመይ ይጥቀምሉ ሓፈሻዊ ሰባት ካብዚ ጌሾም ዝተዓዘብዎም ካብኡታት ዝኣከብክዎ ሓበሬታ እዩ። ትሰምዑ ኣለኹም? እቲ ሓበሬታ ካበይ እዩ? ልክዕ ኣጠቓቕማ ግዜ እየ። እታ ርእስና ኣጠቓቕማ ግዜ እያ ትብል። መርሓባ ሳምሶም መሓሪ። እቲ ብቐጥታ ግን እቲ ክንዛረበሉ ተደልዩ ዘሎ እቲ ኣብ ውሽጢ ሃገር ኤርትራ ኣብ ዝተፈላለየ ሚኒስትሪታት ዘለዉ፣ ኣብ ዝተፈላለየ ሚኒስትሪታት ዘለዉ ነቲ ግዜስ ብኸመይ ይጥቀምሉ? ናይ ብሓቂ ኸ ግዜኦም ብግቡእ ይጥቀምሉ ዶ? ናብዚ ተኩረ እየ ክዛረብ። ሕጂ ገሊኹም ነዚ ናብ ፖለቲካን ካልእን ካልእን ክትቅይርዎ ክትፍትኑ ኢኹም። Please don't do that። ከምኡ ትግበሩ። ፖለቲካ ኣይኮንኩን ዝዛረብ ዘለኹ። እቲ ባይታ ዘሎ ድኽመታት፣ ብልጫታት ንዕኡ ርኢና ክንዛረበሉ። ድኽመታት እንድሕር ኣልዩ፣ መረፅየን ናይ ሓደ ምሕደራ መን እዩ እንድሕርኩም ነቲ ህዝቢ፣ ነቲ ህዝቢ ኢኻ ተገልግል ዘለኻ። ስለዚ መረፅየን ናትካ መን እዩ? እቲ ህዝቢ እዩ። ስለዚ ህዝቢ ዝህበካ ነቐፌታ፣ ህዝቢ ዝህበካ ትዕዝብቲ፣ ሃይ ሳሚ ካሜራ ከመይ ደሓን ዶ? እወ፣ ነዚ ብግቡእ ሓንጎፋ ኢልካ ተቐቢልካ፣ ኣገልግሎትካ፣ እቲ ኣገልግሎት ትህቦ ዘለኻ ነቲ ህዝቢ ከተመሓይሾ እዩ ዘለካ። ኦኬ? እምበር እዚ ንፖለቲካ ወይ ካልእ ኣይኮነን። ፕሊስ፣ ብኸምኡ ገሊኹም ወሲድኩም ነዚ ኣብ ዘየድልየኩም ከይትለኽዕዎ፣ በዚ ኣጋጣሚ እዚ ቅድሚ ኩነት መጠንቀቕታ ህብ ማለት እዩ። መጠንቀቕታ። ሚድያ ምስ ተዘርግሐ ነገራት ደኣኒ መጠንቀቕታ ዝበሃል የለን። ግን ዝኾነ ኮይኑ እንታይ እየ ክብል ደልየ? ኣጠቓቕማ ግዜ። ሕጂ ምናልባት ብሓፈሻ እዞም ኣብ ደገ ዘለና፣ ግዜና ብግቡእ ንጥቀመሉ ኣለና ዶ የለናን? I think እቲ መልሲ ንጹር ይመስለኒ። ገሊኣ ትመሃር ኣላ፣ ገሊኣ ካብ ቲክቶክ ትውዕል ኣላ። ምሕረት ኣውርድ። ወካብ ቲክቶክ እንታይ ትመሃር? ኣብ ቲክቶክ 6 ሰዓት፣ 8 ሰዓት፣ 10 ሰዓት ኣብኡ ትበልዑ ትሓርኡ። ወኣብቲ እንዳ ቲክቶክ ኮንኩም ኣብኡ ትበልዑ ትሓርኡ እውን። እዚ ኣብ ደገ ዘሎ ሰብ ግዜኡ ናይ ብሓቂ ብግቡእ ጥቀመሉ ኣሎ ንዝብል ሕቶ፣ ኣነ ከም ተስፋይ ትዕዝብቲ ናተይ፣ I don't think so፣ ኣይመስለንን። ብፍላይ ኣብዚ ሚድያ ተጸጢሖም ዝውሕሉ ዘለዉ ኣብ ህይወቶም ካብ ዕለት ናብ ዕለት፣ ካብ ወርሒ ናብ ወርሒ፣ ካብ ሰሙን ናብ ሰሙን፣ ካብ ሰዓት ናብ ሰዓት፣ ካብ ዓመት ናብ ዓመት እንታይ ለውጢ ገብሩ ኣለዉ? እቲ ዘለናዮ ሃገር ከም ሃገርና ኣይኮነን። መዓት ዕድላት እዩ ዘሎ። ለብዘበን ግዜኻ ብግቡእ እንተ ዘይተጠቐምካሉ፣ ዋላ ኣይተጠቐምካሉ እንተባሂልካሲ ገለ ነገር ተፍሪኻ። ወ፣ እግድደካ እዩ። እቲ መናብሮስ ይግድደካ እዩ። ኣብ ንባዕሊ ኤርትራ ዘሎ ከዓኒ ናይ ብሓቂ መብዛሕትኣ ሰብ ዳርጋ ምስቲ መንግስቲ ወብቲ መንግስታዊ ኣገልግሎት እያ ዘላ። መብዛሕትኣ ማለት። ሕጂ ኣብ መንግስታዊ ኣገልግሎት ኮንካ ንህዝቢ እንድሕሪ ኣገልግሎት ክትህብ ኮንካ ዘይትሰርሕ እንድሕር ኣሊኻ፣ ወይ ዋላ እቲ ግዜኻ ብግቡእ ዘይትጥቀመሉ እንድሕር ኮንካ፣ you know፣ ናይ መንግስቲ ስራሕ እዩ፣ ኣይግድሰካን እዩ። ኣይግድሶን እዩ እቲ ሰብ። ናይ መንግስቲ ክንደይ ሰዓት ሰሪሕካ፣ ክንደይ ኣፍሪኻ፣ ይቋጻጸረካ ዶ? ነቲ ተፍርዮ ዘለኻሲ ይቋጻጸረካ ዶ ንዝብል ሕቶ፣ እቋጻጸሮም ክኾኑ ይኽእሉ፣ ግን እቲ ንሰምዖ ዘለና ምዕዝምዛማት ኣብዚ እዩ። ስለዚ እንታይ እየ ክብል ዳነ፣ ኣብዚ ሕጂ እንታይ ኢኻ ትገብር? ምናልባት እዚ ናይ ሰባት ዝነገሩኒ ኣብ ካልኣይ ኣፍ፣ ሳልሳይ ኣፍ በጺሑ ኣሎ ማለት እዩ። ትዕዝብቲ ናይ ሰባት ማለት እዩ። ኣብ ኤርትራ፣ እቲ ኣገልግሎታት ናይ ብሓቂ፣ ኣሰራርሑ ፕሪሚቲቭ እዩ። ፕሪሚቲቭ ማለት ከምዚ ምሽ ኣለኩም ናይ ብሓቂ ድሑር እዩ ዘሎ። ወቲ ኣሰራርሖም፣ ወኣሰራርሖም እንታይ ናይ ብሓቂ ድሑር እዩ። ድሑር ማለት ሲ፣ ንኣብነት ንነገራት እንድሕር ደሊኻ መስርዕ ሓዝ ዝብሉኻ። መስርዕ ትሕዝ ማለት። ወል፣ መስርዕ ኣየድልን እዩ። ማለት ሲ ገለ ታሽ መቐመጥ ኣቢልካ ታርታ ወረቐትካ ትሕዝ ተወዲያ። ኣውቶቡስ ክትድይብ እንድሕር ደሊኻ መስርዕ ትሕዝ። ሕራይ፣ ቀረብ ናይ ኣገልግሎት ኣብቲ ሃገር ሕጽረት ከም ዘሎ ይርድኣኒ። ኦኬ። ኣብ ካልእ እውን ቀረብ ሕጽረት ዘይብሉ እቲ ኣሰራርሓ ንኣብነት ክንዲ ሓንቲ ነገር ኣብ ሓንቲ ቦታ ጥራይ ትገብራ ብዝተኸሓ ሕጂ ሓደ ካብቲ ካብቲ ገለ ገለ ዝተዓዘብዎ ሰባት ዝነገሩና ኣበይ ንኣብነት ኣብዚ ናይ ኮቪድ ቴስቲንግ ዝነበሮ ግዜ ካብ ሙሉእ ኤርትራ፣ ካብ ባረንቱ ዲኻ፣ ካብ ተሰነይ ዲኻ፣ ካበየናይ መጺእካ ኣብ ኣስመራ በቃ ነታ ኮቪድ ታሽሙ ከብሉኻ ኣብኡ ኩልኻ ትእከብ። ሕጂ ሕሰቡ፣ ሓደ ሰብ እንድሕር ኮቪድ ዝሓመመሊካ ኮይኑ ኣብዚ እኩብ ህዝቢ እዚ እንታይ ማለት እዩ? እቲ ሓደ ይልክመካ ማለት እዩ። ብዝተኻእለ መጠን ግን እቲ ናይ ኮቪድ ቴስቲንግ ኪት ዋላ ሓንቲ በቃ ካብ ኣፍንጫኻ ስዋብ ወሲዶም ኣብኣ የጥልቕዋ፣ እቲ ምልክት ይህቦም፣ እንድሕር ኣሊካ ኣሊካ፣ እንድሕር ዘይብልካ ከዓ ይብልካ። ነዚ ሕጂ እንታይ እዩ? ኣበይ ኣብቲ ኣጠቓቕማ ግዜ ዝብል ዘለኹ። ሕጂ እቲ ንዝኾነ ማሕበራዊ ኣገልግሎት ትህቦ ቀዳማይ ክትሓስበሉ ዝግባእ ናይ መን ግዜ እዩ? ናይቲ ህዝቢ ግዜ። ኦኬ? ስለዚ ናይ ምንጪ ደቂ ኤርትራ ኣሕዋተይ፣ ምንጪ ሃብቲ ናይ ዓለምና እንታይ እዩ? ደቂ ኤርትራ ኣሕዋተይ፣ ምንጪ ሃብቲ ናይ ዓለምና እንታይ እዩ? ማለት ክስታይ ማለት ማዕድን ካልእ ካልእ ክንብል ንኽእል ኢና፣ ምሽ? ምንጪ ሃብቲ ናይ ዓለምና ግን ግዜ እዩ። ግዜ እዩ። ንግዜኻ ብግቡእ እንድሕር ትጥቀመሉ ኮንካ ሃብቲ ኣብ ትሕቲ ቁጽጽርካ እያ። ሃገር ምዕባለ ኣብ ትሕቲ ቁጽጽርካ እያ። ናይ ብሓቂ እዩ ዝውንጨፍ ማለት እዩ። ነቲ ግዜኻ ግን ብግቡእ ዘይትጥቀመሉ እንድሕር ኮንካ ድኻ ኢኻ። ግዜ ከዓኒ እንታይ ኣለና? ገደብ ኣለና። ኣብዛ ዓለም ንነብረላ ግዜ ሲ ውሱን እዩ፣ ድሩት እዩ። ሕራይ ዕድለኛ እንተተባሃልካ 80 ዓመት ድዩ፣ 60 ዓመት ድዩ፣ whatever። እቲ ቀዳማይ ዓመት ናይ ዕድሜኻ ዳርጋ ዕሸል ስለ ዝኾነ ኣብኡ ፍራይነት ብዙሕ የብልካን። ተጸጋዓይ ወይ ተጸባይ ናይ ስድራኻ ኢኻ። ንስኻ እውን ህይወትካ ክትመርሕ እግሪ ክሳብ ትተክል ብዙሕ ነገራት ኣሎ። ስለዚ ግዜ ብሓጺሩ እርጋን በቲ ላዕልላ፣ ንእስነት ከዓ በቲ ታሕትላ ማለት እዩ። ኣብ መንጎ ዘለዋ ነዘን ግዜ እዚአን ኢኻ ክትጥቀመለን ትፍተን። ሕጂ እታ ርእስና ኣጠቓቕማ ግዜ እንድያ ትብል ዘላ። ግን ኣተኩረና ብሓፈሻ ብምንታይ እዩ? ንኹሉ ንዛረቦ ንሕና ንሃገርና ክጠቅም ዝኽእል ኢለ እየ ዝዛረብ ኣነ። ክጠቅም ዝኽእል ክነቅፍ ኣይኮንኩን ዘለኹ። ጥራይ ከም ትዕዝብቲ እቲ ውሽጢ ሃገረ ኤርትራ ዘሎ ህዝቢ ኣብ ማሕበራዊ ኣገልግሎት እቲ ዝተፈላለየ ኣገልግሎት ትህቦ ህዝቢ ግዜኡ ከይባኽን ኢልካ ክትሓስብ ኣለካ ቅድሚ ኩሉ። ህዝቢ ሲ ቅድሚ እቲ ኣገልግሎት ምጅማርካ እንድሕር ኣገልግሎት ትህብ ሓደ ጥርናፈ ኮንካ፣ ኣገልግሎት ማሕበራዊ ኣገልግሎት ማለት ዝኾነ ሚኒስትሪታት እንታይ እዩ ኣገልግሎት ይህብ እዩ። ሚኒስትሪ ጥዕና ኣገልግሎት ይህብ እዩ፣ ትምህርቲ ኣገልግሎት ይህብ እዩ፣ ፍርዲ ኣገልግሎት ይህብ እዩ። ስለዚ ክትሓስቦ ዘለካ ነቲ ህዝቢ ተገምጢልካ ከተገልግል ስለ ዝኾንካ ናይዚ ህዝቢ እዚ ግዜ ብኸመይ ጌርና ኢና ብግቡእ ክጥቀመሉ ከም ዘለዎ ንገብር። ብሓጺሩስ እቲ ትህቦ ዘለካ ኣገልግሎት እንታይ ሸፈነ ክህልዎ ክኽእል ኣለዎ። ካብ ጫፍ ባረንቱ፣ ካብ ጫፍ ከረን እታ ኣስመራ ከተምጽኦ እንድሕር ኮንካ፣ ኣብ ኣስመራ መጺኡ ባረንቱ ዝነብር ሰብ ኣብ ኣስመራ ቤተሰብ የብሉን፣ ሆቴል የብሉን። ስለዚ ብሆቴል ድዩ ክኣቱ፣ ኣብ ጎደና ድዩ ክሓድር፣ ከመይ ኢሉ እዩ ክብል? እንታይ ትብል ዘሎ ሕጂ? ናይ ብዝተኻእለ መጠን ክንደይ ሰባት ይመጹ ኣለዉ ካብኡ? ካልኣይ ማለት ሲ ዞባታት ኣሎ። በቲ ዞባታት ኣብ ሓደ ዞባ፣ ነፍሲ ወከፍ ዞባ፣ ዋላ ኣብቲ ርእሲ ከተማ ናቱ ክትገብሮ ትኽእል፣ ኣብ ገለ ገለ ከከምቲ ኣቃምጣ ናይቲ ዞባ ብዝተኻእለ መጠን እቲ ኣገልግሎት፣ I know ናይ ሰብ ሕፅረት ክህልወካ ይኽእል፣ ናይ ኣገልግሎት፣ I mean፣ ናይ ፀጋ ሕፅረት ክህልወካ፣ ግን እቲ ኣገልግሎት ኣኪብካ ኣብ ኣስመራ ትህቦም ኣለኻ anyway። ስለዚ ብዝተኻእለ መጠን እንታይ እዩ፣ ዝኾነ ኣገልግሎት ክንህብ ክንሓስብ ከለና ናይቲ ተጠቃሚ ግዜ ቀዳማይ ክንሰርዖ ዘለና እዩ። ናይቲ ተገልጋሊ ሕብረተሰብ ግዜ ናቱ ናብዚ ንሕና ንህቦ ኣገልግሎት፣ መርሓባ መርሓባ፣ ኣብዚ ንሕና ንህቦ ዘለና ኣገልግሎት እዚ ህዝቢ እዚ ኣብዚ መፅዩ ምንታይ ዝኣክል ግዜ የጥፍእ ኣሎ? እዚ ግዜ እዚ ናይ ሃገር ፀጋ እዩ። ናይ ሃገር ፀጋ እዩ። ሓደ ሓረስታይስ ንኣብነት ካብ ከባቢ ተሰነይ እንድሕር ክመፅእ ኮይኑ ዝኾነ ኣገልግሎት ነስመራ ኣብኡ 3 ሰሙን እንድሕር ገይሩ ብቲ ጉዕዞ ነታ ኣገልግሎት ክረክብ ኣብታ ከባቢ ተሰነይ ነይራ ተትኾን ግን ኣብ ሰዓታት ኣሳሊጥዎን እቲ ካልእ ግዜኡ ኣብ ሕርሻ ተዋፊሩ የፍሪ ኣሎ ማለት እዩ። ነቲ ሃገር ይጠቕሞ ኣሎ ማለት እዩ። ስለዚ እንታይ ክብል ደልየ፣ ዝኾነ ሰብ ኣብ ውልቃዊ ህይወቱ ተዋፊሩ ክሰርሕ ከሎ ዝረኽቦ ኣገልግሎት ካብ መንግስታዊ ትካላት ብዝተኻእለ መጠን ቀዳማይ ናቱ መዕቀኒ እንታይ ክኸውን ዘሎ፣ ነዚ ህዝቢ እዚ ግዜኡ ብግቡእ ክጥቀመሉ ከም ምዃኑ ወይ ነዚ ዝህቦ ዘለኹ ኣገልግሎት ናይ ብሓቂ እዚ ህዝቢ እዚ እቲ ዘጥፍኦ ዘሎ ግዜ ከተሕፅረሉ ክትክእል ኣለካ። ናይ ብሓቂ ክትሕፅረሉ። ሕጂ ነፍሲ ወከፍ ኣብ ዝተፈላለየ ጽፍሒ ኣብ ኤርትራ ትሰርሑ ዘለኹም ዜጋታት፣ ሃገራዊ ኣገልግሎት ኩን፣ መዓርግ ዘለካ ኩን፣ ብዘየገድስ፣ እስኻ እቲ ቀዳማይ መዐቀኒ ክኸውን ዝግባእ ከመይ ገይረ ብዙሓት ሰባት ኣገልግሎት ሂበ፣ ኣሳልጦ ሂበ፣ ክንደይ ሰባት ዓንቂጸ ክኸውን የብሉን። ሰምሎም ኣብ ኤርትራ ሕጂ ዳርጋ ከምኡ እዩ። ማለትሲ ገለገለ ሰባት ነቲ ናቶም ስልጣን ተጠቒሞም እዚ የለን እዚ ጎዲልካ ኣሎ እንዳሉ ከምዚ ገጾም ከማን እቲ ፍሕሹ ገጽ ከማን የለን ገርጨውጨው እንዳሉ ይምልሱልካ ማለት እዩ። ሕሰብዎ፣ እዚ ሰብ እዚ ኣብታ ቦታ እቲኣ ዘሎ ኣነ ከም ዜጋ ከም ፍጡር ኣገልግሎት ብገንዘበይ ከፊለ ዝወሃቦ ኣገልግሎት ማለት እዩ። ይሕሰር ይኽበር ብዘየገድስ፣ ሃገራዊ ኣገልግሎት ኩን፣ ተመክሮ ዘለካ ኩን ብዘየገድስ፣ ኣገልግሎት ክትህብ ኣብ ስልጣን ናይ ህዝቢ ኮፍ ኢልካ እንድሕር ኣለኻ፣ ነቲ ህዝቢ ስሉጥ ኣገልግሎት ክትህቦ ግዴታ ኣለካ። እምበር ምኽንያት ደሊኻ፣ በታ ምኽንያት ጌርካ ነቲ ሰብ ኮለል ኣቢልካ፣ ሽዑ እንታይ ትመጽእ ማለት እዩ? ኮራፕሽን። ብፍልጠኒ ፈልጠካ ገንዘብ ክትቅበል፣ እዚ ስርቂ እዩ። ሕጂ ገለገለ እንታይ እዮም ዝብሉኻ ኣብ ኤርትራ? ልክዕ እዩ ማለት እቲ ሰብ ደሞዝ የብሉን፣ እንታይ ደኣ እሞ ክገብር? እሞ ካብ ህዝቢ ይዝመት፣ እሱ ድዩ ትረዳዳእ? ድሓረ ክስታይ ኮራፕሽን ነቲ ሰብ እንድሕሪ ብሃገራዊ ኣገልግሎት ኮይኑ ትህቦ ዘለኻ እኹል ደሞዝ ዘይኮነ እንድሕር ኮይኑ፣ ነቲ ትህቦ ዘለኻ ኣገልግሎት ቁሩብ ገንዘብ ወስኸሉ። ካብኡ ዝተኣከበ ገንዘብ ነቲ ህዝቢ፣ ነቲ ኣገልግሎት ዝህብ ዘሎ ደሞዝ ወስኸሉ። እዚ ትፍታሕ። ካብኡ ሓሊፉ ግን ኮራፕሽን ባዕልኻ ፈሊጥካ ተተኣታቱ ኣብቲ ሃገር ማለት እዩ። ኮራፕሽን እዚ ናይ ጉቦ ምቕባል። ጉቦ ናይ ግድን ኣይኮነን ሓደ ሰብ እዚ እንካ ግበረለይ ኢሉ ቅድመይ ገንዘብ ጨርባሕ ከብል። ብዝፈልጦ ሰብ ገይሩ መጸኒ እንድሕር ሃልዩ እዚ ጉቦ እዩ። እቶም ዝፈልጥዎም ዘይብሎም ደኣ እሞ ከመይ ገይሮም ኣገልግሎት ክረኽቡ እዮም? እቶም ዝፈልጥዎም ሰብ ዘይብሎም ኣብቲ ጽፍሒ ድዩ ዋላ ኣብቲ ዝወሃብ ዘሎ ኣገልግሎት፣ እቶም ሰብ ዝፈልጥዎም ዘይብሎም ከ እሶም እንታይ ማለት እዩ? ተነጺሎም ማለት እዩ። ንዕኦም እንታይ ይገብር ሕጂ እቲ ሰብ? እቶም ኣፍልጦ ዘለዎም፣ ዝምድና ዘለዎም ድዮም፣ ዕርክነት ዘለዎም ድዮም፣ ኣገስ ኣካዳድንኦም ካብ ወጻኢ ዝመጹ እዮም ዝመስሉ ኢልካ ብገጾም፣ ብወጅሂ ናይ ገጾም ኣለሊኻ ሕሉፍ ኣገልግሎት ትህቦም ማለት። ስለምንታይ? እታ ናይ ሻሂ ባር ኣየልና ብሉኻ። ሕራይ ደሓን። እዚ ግን ጉቦ እዩ። ሕጂ ብኤርትራ ኮራፕሽን ኣሎ ዶ? ኣብ ከምዚ ዓይነት እቲ መንግስቲ ይፍለጦ ይፍለጦ ብዘየገድስ ኣሎ። እዚ ሕጂ ክዕረ ዘለዎ እዩ። ካብ ዓቐኑ ንላዕሊ ወፂኡ ከይተጋነነ ከሎ ክዕረ ዘለዎ እዩ። እዚ ከዓ ኣበይ እዩ? ኣብ ትሬኒንግ፣ ነቶም ኣገልግሎት ዝህቡ ዘለዉ ዜጋታት ብቑዕ ትሬኒንግ። ትሬን ማለት በቃ ነሰብ ተሰልጥኖ ማለት። እተን ቅጥዕታት እንታይ እየን? ንኣብነት እንታይ ሓንቲ ወረቐት ከውፅእ እንድሕር ኮይነ ኣብ ሓደ ቤት ፅሕፈት ናይ ዝኾነ ማሕበራዊ ኣገልግሎት ዝህብ ወይ ዝኾነ ሚኒስትሪ ወረቐት ከውፅእ እንድሕር ኮይነ እተን ቅጥዒ ከማልአን ዘለን እንታይ እንታይ እየን? ኣብቲ መንደቕ ክጥቃዕ ክኽእል ኣለዎ። እቲ ሰብ እንታይ ከማልእ ኣለዎ ፈልጥ። እቲ ኣገልግሎት ዝህብ ዘሎ ከዓኒ ነቲ ሰብ ስለ ዘይፈልጥ ከታልሎ ዕድል ትህቦ የለኻን። እንድሕሪ ነገራት ግን ኣብኡ ከሎ እዚ ሕጂ ካበይ እዩ? ኣብቲ ሚኒስትሪ ወይ ኣብቲ ኣብ ማሕበራዊ ኣገልግሎት ዝህብ ዘሎ ትካል ኣብኡ ዝመርሑ ዘለዉ ዜጋታት እቶም ላዕለዎት ሓደ ስልጠና ክወሃቦም ኣሎ። ስልጠና በቃ ነታ ዘለዋ ቦታ ሲ ውፅኢታውን ኣፍራይት ክገብርዋ ግዜኦም ምእንቲ እቶም ሰራሕተኛታት ብግቡእ ክጥቀሙ፣ ናይ ህዝቢ ግዜ ከዓኒ ልዕሊ ኩሉ ማለት እዩ። ናይ ህዝቢ ግዜ ልዕሊ ኩሉ ክትሰርዖ ዝግባእካ ናይ ህዝቢ ግዜ እዩ። እቲ ህዝቢ ክግልገል መፂኡ ዘሎ ብዝተኻእለካ መጠን ኣብ ሓፂር እዋን ነታ ድልያቶ ዘላ ነገር ቀልጢፉ ኣሳሊጡ ክኸይድ። ሕጂ ኣብ ገለገለ ሚኒስትሪታት ናይ ኤርትራ፣ ፅቡቕ ኣገልግሎት ኣሎ። ፅቡቕ ኣገልግሎት ማለት ሲ ኣብ ገለገለ ሚኒስትሪታት ስሉጥ ዝኾነ ኣገልግሎት። ሕጂ እዚኦም ትሬን ስለ ዘግበርዎም ድዮም ብሓፈሻ እቲ ዝተፈላለየ ሚኒስትሪታት ንኣጠቓቕማ ግዜ ኣብ ግምት እትዩ እዚ ሕብረተሰብ እዚ ብግቡእ ተገልጊሉ ንግዜና ብግቡእ ህዝቢ እንድሕር ጥቀመሉ ኢሉ ኮይኑ ወይ ግዚኡ ህዝቢ ብግቡእ ጥቀመሉ እንድሕር ኮይኑ ወይ ኣብ ግዚኡ ኣብ ምዕቃብ ናይ ብሓቂ እቲ ማሕበራዊ ኣገልግሎት ዝህብ ዘሎ ዝተፈላለየ ትካላት እንድሕር ናይ ብሓቂ ስሉጥ ኣገልግሎት ህብ ኣሊ ኮይኑ ሃገር ትምዕብል ኣላ ማለት ካብዚ ዝጅምር ምዕባለ። ስለዚ ናይ ሓደ ሃገር ሃብቲ እንታይ እዩ እንድሕር ኩምኒ ግዜ እዩ። ማዕድን ትሕቲ መሬት ዘሎ ኣይኮነን፣ ግዜ እዩ። ንግዜ ናይ ህዝቢ ብግቡእ ናይ ብሓቂ ብግቡእ ተጠቒምካ ኣሳልጦ ክህሉ ኣሎ። ሓደ ኣነ ቤት ፅሕፈት ዝሰርሕ እንድሕር ኮይነ ሲ ክንደይ ሰባት ሎም መዓልቲ ንስርሖም ብዝዕግብ ኣሰራርሓ ውፅኢት ክንደይ ሰባት ኣገልጊለ። እዞም ሰባት እዚኦም ከዓኒ ናይ ብሓቂ ወረቐቶም ወዲኦም ኣብ ዝምልከቶም ዓዲ ተመሊሶም ከይዶም ኣሎ ማለት። ካብ ተሰነይ ዝመፀ ተሰነዩ ከይዱ ኣሎ፣ ካብ ባራንቶ ዝመፀ ባራንቶ ከይዱ ኣሎ፣ ካብ ከረን ዝመፀ ከረኑ ከይዱ ኣሎ። ከም ዓይኒ ሓቂ፣ ማለት ሲ ሕፅረታት ናይ ዓቕምታት ኣሎ ገለ ክትብሉ ክንብል ንኽእል ኢና። ከም ዓይኒ ሓቂ ኣብ ነፍሲ ወከፍ ዞባ ዝኾነ ኣገልግሎት ትህቦ ኣብ ነፍሲ ወከፍ ዞባ ኣትሊስት ኣብታ ርእሲ ከተማኦም ክትህሉ እዩ ዝግባእ። ሓደ ሰብ ካብ ተሰነይ ክመጸኒ ይግባእኒ፣ ካብ ከረን ክመጸኒ ይግባእኒ፣ ካብ ዞባ ደቡብ ክመጸኒ ይግባእኒ። ኣብ ኣስመራ እወ ማለት ነቲ ሰብ ኣብኡ ጥራይ ኣይትምላእዮ። ምክንያቱ ምስቲ ሕጽረት ናይ ትራንስፖርቴሽን ዘሎ ሕጂ ሕሰቦ፣ ሕጽረት ናይ ትራንስፖርቴሽን ኣሎ፣ ሕጽረት ናይ ዝተፈላለየ ማሕበራዊ ኣገልግሎት ሆቴላት ድዩ ካልእ ካልእ ክህሉ ይኽእል፣ ወይ ብቑዕ ኣገልግሎት ዘይህብ ሆቴላት መዓት ኣሎ ማለት። ስለዚ እቲ ሰብ እቲ ገንዘብ ዘይብሉ ኣብ ጎደና ክሓድር እዩ ማለት። ከምዚ ጌርካ እዚ እንታይ እዩ ሕጂ ክብል ደልየ ዘለኹ፣ እቲ ሰብ ድሓን ብዝተፈላለየ ምኽንያት ኣብቲ ከተማ እንድሕር መፅዩ ዝደልዮ ኣገልግሎት ግን ናይ ብሓቂ ህፁፅ ክኸውን ኣሎ፣ በቃ ስሉጥ ክኸውን ኣሎ። ሓደ ሰብ ቅጥዕታት እንድሕር ኣማሊኡ ኮለል መለል ኣይተብልዎ። ሕጂ ኣብ በዓል ኤርትራ ዘሎ ንዓይ ዝመፀኒ ዘሎ ገለገለ ሓበሬታት ጀስ እዚ ይብልካ ኢሎም እቶም ኣገልግሎት ዝቡኻ ናትካ ሰራሕተኛ እኮ እዮም። ከም ዓይኒ ሓቂ መንግስቲ ቆፂርዎም ዘሎስ ንህዝቢ ከተገልግሉ ኢኹም ኢልዎም። ብሓፂሩ ናይ ህዝቢ ኣገልገልቲ ኢኹም፣ ግን እሶም ንስኻ ኢኻ ተገልግሎም ኣብ ኤርትራ። ብሓፂሩ እቲ ህዝቢ ጥልዕ ጉንብስ ብሎ ኣሎ። ኖ፣ እሶም ሰራሕተኛኻ እዮም። ካባኻ ዝውህለል ዘሎ ዝተፈላለየ ናይ ኣገልግሎት ብኡ እዮም ተኸፊሎም ዝሰርሑ ዘለዉ፣ ወይ ናይ ሃገር ጸጋ ተጠቒሞም ተኸፊሎም እዮም ዝሰርሑ ዘለዉ። ኣብዛ ኣሜሪካ ፖሊስ ድላዩ ክትገብር ይኽእል እዩ፣ ሓፍ ኮፍ ክብል ይኽእል እዩ። ግን ሰራሕተኛ ናተይ ኢኻ፣ ኣወ፣ ኣነ ቅጥዒ እንድሕር ደየፍሪሰ፣ ሕጊ እንድሕር ደየፍሪሰ፣ እቲ ክገብሮ ዝኽእል ገለገለ ሰባት ኣብ 300ን ገለን ሚልዮን ህዝቢ ኣሜሪካ ገለገለ ሰባት ወይ ፖሊስ ዕንደራ ከርእዩ ከለዉ ውዒሉ ሓዲሩ ግን ሕጊ ይሕዞም እዩ። ከምኡ ኸ ኣሎ እንድዩ ኢልና ኣይንዛረብ፣ ትርጉም የብሉን። ኣትሊስት ኣፍካ ከፊትካ ትዛረቦም ኢኻ። እቕተሉኻ፣ ይርገጹኻ ብዘየገድስ ውዒሉ ሓዲሩ ግን ቤት ሕጊ ቤት ፍርዲ ኣሎ ማለት። ትዝክርዎ እቲ ሓደ ንጆርጅ ፍሎይድ ክሳዱ ዝረገጾ 20ን ገለን ዓመታት፣ 22 ዓመታት ተፈሪዱ ኣሎ። 22 ዓመታት ኣብ ቃልዕ ወፂ ጉዳዩ 22 ዓመታት በታ ዝተገብረት ገበን ከዓኒ ክንደይ ትሬኒንግ ተዋሂብዎም ፖሊስ ማለት፣ ክንደይ ትሬኒንግ ተዋሂብዎም። ስለዚ ኣብ ገለገለ ዜጋታትካ ግዳይ ናይ ኣኽበርቲ ሕጊ ክኾኑ ይኽእሉ እዮም። እንድሕር ተቓሊዑ ግን እቲ ሕብረተሰብ እንታይ ክገብር እዩ? ክስልጥን እዩ፣ ክመሃር እዩ ማለት። እቲ ፖሊስ ትሬኒንግ ክወስድ እዩ። ሕጂ እንታይ ዝገብር ዘለኹ ካብዚ ዝዛረቦ ዘለኹ ኣብ ኤርትራ ዘሎ ዝተፈላለዩ ሚኒስትሪታት፣ ዝተፈላለዩ ኣገልግሎት ዝህብ ዘሎ ትካላት መንግስታዊ ኣገልግሎት እየ ዝብል ዘለኹ፣ ኖት ማሕበራዊ። ማሕበራዊ ኣገልግሎት ኣብ ቤት ብልዒ ድዩ ኣብ ቤት መስተ ድዩ ጽቡቕ ኣገልግሎት እዮም ዝህቡ። ኣብቲ ናይ መንግስታዊ ኣገልግሎት ግን ናይ ብሓቂ ድኽመት ከም ዘሎ፣ እዚ ድኽመት እዚ ከዓ እንታይ እዩ? ደመዝ እኮ ይብሎምኒ። ሕጂ እንታይ ትብሎም ኣለኻ ማለት እዩ? ደመዝ ከም ዘይብሎም እንድሕር ፈሊጥካስ እንታይ ትብሎም ኣለኻ? ነዚ ካብዚ ህዝቢ ዝስረቑ ማለት ድዩ? ጉቦ ተቐበሉ ደሓን ማለት ድዩ? ጽባሕ እዚ ኣብ ዘይዕረየሉ ባህሪ ከይከይድ፣ ባህሪ ስርቂ፣ ምትላል፣ ንስራሕ ዓንቃጺ ዝኾነ ቀሰይ እንዳለ እዩ ብሕብረተሰብ ዝተኣታቶ። እቲ ዝኸፍአ ዕንወት ከኣ እሱ እዩ። እታ ሃገር 1000 ግዜ ሃብቲ ሃልዋ እንድሕር ከምዚ ዓይነት ደሞዝ የብሎምኒ ከምዚ እንድዮም ኮይኖም እንዳልካ ነቲ ነገር ሸለል ትብሎ እንድሕር ኮንካ ምሕደራ ሃሊኻ እዚ ናይ ብሓቂ ሕማም ትእቱ ኣለኻ ማለት እዩ። ኣብታ ሃገር ናይ ብሓቂ ክፍወስ ዘይክእል ሕማም፣ ኣዕናዊ ሕማም። እዚ ብደገ ዘሎ ኸኣ ከም ትዕዝብቲ ናቱ ይርእዮ ኣሎ። ሕጂ ቢዝነስ ኢልካ ንኤርትራ ክትከይድ የተባብዓካ ዶ? እንድሕር ማሕበራዊ ኣገልግሎት ሸንኮለል ዘብሉኻ ኮይኖም እንታይ ክትገብር ቢዝነስ ክትገብር ትኸይድ ኣብ ኤርትራ? ኣይትኺዱ ይኮንኩን ዝብል ዘለኹ። እዞም ማሕበራዊ ኣገልግሎት ዝህብ ዘሎ ዝተፈላለዩ ትካላት ናይ መንግስቲ ግቡእ ስልጠና ክወሃቦም ኣሎ። ድሕሪ ስልጠና ከዓኒ ትከታተሎም። ኣብ ገለገለ በቃ ሰባት እወ፣ ሰባት ቆፂርካ ነቲ በቃ እወ፣ እስልይዎም፣ ከም ዝስልይዎም ግበርዎም። ሽዑ በደል እንድሕር በዲሎም እሰርዎም ኣይኮነ። ኖ። እዝን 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 ስልጠና ተዋሂብካ። ስለምንታይ ከምዚ ጌርካ? እሰርዎ ይኮነ። ሰብ ትምዕዶ ኢኻ ቀጻሊ። ካብ ቤት ማእሰርቲ ዝርከብ ፍታሕ የለን። ሰብ እንድሕር ቀቲሉ፣ ሰብ እንድሕሪ ኣቢሉ እዚ ካልእ እዩ። ገበን እዩ። ኣገልግሎት እንዳሃበ ከሎ ሓደ ሰብ ግን ባዕልኻ እውን ደሞዝ የብሎም ንገለን ገለን ኢልካ እንዳማኻነኻሎም ከለኻ ኣብ ከምዚ ንኣብነት ሰርቪለንስ ወይ ኣብ ገለገለ ሲ በቃ ሓደ በዓል ዋና ትካል ገጹ ቀያይሩ ይመጸካ ኣብ ኣሜሪካ። ዋና እቲ ትካል ገጹ ቀያይሩ ይመጸካ። ሕጂ ንስኻ ጓና ይመስለካ ወይ ሰራሕተኛ ይመስለካ። ነቶም ሰራሕተኛኡ እንታይ ይገብር ማለት እዩ? ብዝተኻእለ መጠን ይስልዮም። ድሓረይ ኣኪቡ፣ ኣሚን፣ ገጹ ቅልዕ ኣቢሉ፣ በሉ ወኒ፣ ኣነ ክስተ ገጹ ቀሊዑ፣ በቃ፣ ወሱ ዋና ይወ፣ ከምዚ ኢለ መጽኤካ ነይረ፣ ከም ሰራሕተኛ እዝን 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 ጽቡቕ ጌርካ፣ እዝን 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 ከኣ ጌጋ ጌርካ። ስለዚ እንታይ ኢና ክንገብር ዘለና ክንሕግዘካ፣ ንስራሕካ ምእንቲ ስሉጥ ኣገልግሎት ክትህብሲ እንታይ ኢና ክንገብር ዘለና ኢሉ ነቲ ሰብ ይሓቶ ተገምጢሎም። እምበር ንዑ ካብ ስራሕ ክሰጉዎ ብዙሕ ኣይጓየዩን እዮም። ከም ሰብ ሰብ ይጋገ እዩ። ከም ሰብ ይስስዕ እዩ ሰብ። ከም ሰብ ኣብ ገለ ገለ ተዋሂብካ ዘሎ መዝነት ወይ ሓላፍነት ግቡኡ ዘንጊዕካ ሰባት ከተሳራጥየሉ ትጅምር ማለት እዩ። ኣብ ውልቃዊ ረብሓኻ ከተውዕሎ ትውዕል ትጅምር። እዚ ሕጂ መእረምታ ኢኻ ትገብረሉ። ሰብ ስጎጉ፣ ሰብ እሰሩ፣ እሱ ይኮንኩን ዝብል ዘለኹ። እዚ ፍታሕ ኣይኮነን። ሰብ ግን እዚ ሰብ እዚ ናይ ብሓቂ በታ ዝገበራ ድኽመታት ስለምንታይ እዩ ድኽመታት ኣርእዩ? እቲ ሚኒስትሪ ወይ እዚ ሰብ ውልቀ ሰብ ኣገልግሎት ክህብ ኣብ ዘርኣዮ ድኽመት መን እዩ ቀንዲ ተሓታቲ? ነቲ ሰብ ጥራይ ከይትብሉኒ እዝግዮ። ነቲ ሰብ ጥራይ ከይትብሉኒ። ነቲ ሰብ ጥራይ ከይትብሉኒ። ኖ፣ እቲ ሰብ ኣይኮነን። እቲ መራሒ ናይታ ትካል እዩ። እሱ ናቱ ጥፍኣት እዩ። ስልጠና መኣሰ ይሂብዎም? ሓንሳብ ምስ ሃብካዮም ስልጠና ኸ እኹል ድዩ? ስልጠና ምስ ሃብካዮም ከ ስርሖም ብግቡእ ጽፉፍ ስራሕ ይሰርሑ ከም ዘለዉ ትከታተሎም ዲኻ? ትከታተሎም ዲኻ? ንብግቡእ ዝሰርሑ ዘለዉ ሰራሕተኛታት ሞሳ፣ ምትብባዕ፣ ፕሮሞሽን ወኒ ኣብቲ ዘለዎም ስራሕ ወኒ ጽፍሒ ትውስኾም ማለት። እቶም ስርሖም ዘይሰርሑ ዘለዉ ኸዓ፣ ዋ፣ እዝን፣ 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 እዝን ተጉድል ኣለኻ። እንታይ ኢና ክንገብር ዘለና ክንሕግዘካ? እሞ ቀዳማይ መጠንቀቕታ ተዋሂብካ ኣለኻ። ወስራሕካ ስልጠና እንድሕር ደሊኻ ስልጠና ክንበካ ንኽእል ኢና። ወይ ንሰብ ዋላ ስልጠና ድልየካ ኣይኮንካን ትብላ። እክብ ኣቢልካ ብሰንኪ እታ ናብ ሓደ ሰብ ዝረኸብካያ ጌጋ ንብሙሉኦም እቶም ኣብኡ ዝሰርሑ እዝን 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 ድኽመታት ይረአ ስለ ዘሎ ስልጠና ኣለና ክንስልጥን ኢና። ወስልጠና ኣና ነግረኩም ኣብዚ ኣሜሪካ ንዝኾነ ነገር ንሰርሖ ኣሎ። ኣብ ሓደ ትካል ክትሰርሕ እንድሕር ኮንካ ኣብ 6 ወርሒ፣ 6 ወርሒ ንኣብነት ናይ ሴፍቲ ስልጠና ክትወስድ ትኽእል፣ ናይ ጽሬት ስልጠና ክትወስድ ትኽእል፣ ናይ ሞያኻ ስልጠና ክትወስድ ትኽእል። እቲ ሰብ ዕብየት ናይቲ ሰብ ዕብየት ናይቲ ትካል እዩ። ስምዑ ኣለኹም? ዕብየት ናይቲ ሰብ ዕብየት ናይቲ ትካል እዩ። ሓደ ትካል ውፅኢታዊ ስራሕ ክሰርሕ እንድሕር ኮይኑ እቲ ብኡ ዝሰርሑ ዘለዉ ዜጋታት ናቶም ውፅኢት እዩ ዕብየት ናይቲ ትካል። ኣፍረይቲ ዜጋታት ክኾኑ ዓማዊል ክስሕቡልካ እንድሕር ኮይኑ ቀጻሊ ስልጠና ትህቦም እንተኾንካ ምዕልቲ ምዕልቲ ትብለኩም የለኹም። ግን ብፕላን ብስኬጁል ንኣብነት ኣብ 6 ወርሒ 6 ወርሒ ድዩ? ኣብ 3 ወርሒ ድዩ? ዋላ ኣብ ዓመት ድዩ? ግቡእ ስልጠና ሂብካ ሰርቲፊኬት ዝወስድሉ። ድሕሪ ስልጠናኻ ጽቡቕ ኣገልግሎት እንድሕር ሂቦም ከዓኒ ፕሮሞሽን ምትብባዕ ማለት እዩ። ኣብ ስርሖም ስልጣን ትውስኸሎም ማለት እዩ። ነቶም ስርሖም ዝዝንግዑ ዘለዉ ከዓ ዲሞሽን ካብቲ ስርሖም ኣብ ገለገለ ንድሕሪት ተውርዶም ማለት እዩ። ኩስቶ ናይ ኩስቶ ቦታ ዝነበረት ብኩስቶ ክንትካእ ኢና፣ ምኽንያቱ ዝህበና ዘሎ ኣገልግሎት እዝን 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 ድኽመታት ይረአ ኣሎ። ነቐፌታት ካብ ህዝቢ ረኺብና፣ ነቐፌታታት ካብ ህዝቢ ረኺብና፣ ካብ ህዝቢ መጺና። ካልኣይ ኣብ ዝኾነ መንግስታዊ ትካላት፣ ኣብ ዝኾነ መንግስታዊ ትካላት ሳንዱቕ ናይ ነቐፌታ ክህሉ ኣለዎ። ወሳንዱቕ ናይ ነቐፌታ እታ ሳንዱቕ እቲኣ መፍትሕ ዘለዋ ማንም ሰብ ዘይፈትሓ፣ ማንም ሰብ ዘይፈትሓ እንታይ እያ? ናይ ህዝቢ ምዕዝምዛማት፣ ናይ ህዝቢ ናእዳ ክልቲኣ ትኸውን እዩ። ክንእዱኻ ክእሉ ዋላ ክነቕፉኻ ክእሉ። በቲ ዝሃብካዮ ኣገልግሎት ህዝቢ ርእይትኡ ዝህበሉ ሳንዱቕ ክህሉ ኣሎ። እዚ ሳንዱቕ እዚ ከዓኒ ብዝተኻእለ መጠን ዝምልከቶ ኣካል ናይቲ ሚኒስትሪ ዝምልከቶ ኣካል ላዕሊ ዘሎ ብፍላይ ብደረጃ እቲ ሚኒስትሪ ሕሩይ ሰብ ማለት ናይ ብሓቂ ብንጽህና ዝሰርሕ እሱ ክግንጽሎ ኣሎ፣ እሱ ክርእዮ ኣለዎ እቲ ካመንት። ማለት ኣብ ገለ ገለ እቶም ኣብ ላዕሊ ዘለዉ ኣና ነግረኩም ኣብ ታሕቲ ዘለዉ ሰራሕተኛታት ኣካይዳ ናቶም መብዛሕትኡ ውፅኢት ናይ መን እዩ? ውፅኢት ናይቲ ኣብቲ ላዕሊ ዘሎ እዩ። እቲ ኣብቲ ላዕሊ ዘለዉ ኣሰራርሑ ናይ ብሓቂ እንድሕሪ ሰዓት ክንደይ ክኣቱ ግባእ? ሰዓት 8 ክኣቱ ዝግባእ ሰዓት 11 መፅእ ማለት እዩ። ስለምንታይ? ናይ መንግስቲ ትካል እዩ፣ ፀገም የለን፣ ዝቋፃፀሮ የለን፣ ሓላፊ እዩ በቃ። 3 ሰዓት ደንጉ ይኣቱ። ሕጂ እቶም ሰራሕተኛታት ካብ መምስ ዝረኽብዎ ፅፍሒ ምስ ግዜ እንዳደንጎዩ እንዳደንጎዩ ንኣብነት ናይ ምሳሕ ሰዓት ፍርቂ ሰዓት ክንሳ ሰዓትን ፈረቓን 2 ሰዓት ደንጉዮም ይመፁ ማለት እዩ። እቲ ሰብ ከዓ ኣብቲ መስርዕ ይፅበ ኣሎ። እዚ እየ ዝብለኩም ዘለኹ። እቲ ማሕበራዊ ኣገልግሎት ስልጣን ተዋሂብካ ወይ ኦፊስ ተዋሂብካ ክትሰርሕ ከለኻ ፍርቂ ሰዓት እንድሕር ኮይና እታ ምሳሕካ ኣብ ፍርቂ ሰዓት ገሊኦም ቡን ክንሰቲ ሻሂ ክንሰቲ ኢሎም 2 ሰዓት ብኡ ገይሮም ገዝኦም ዝኸዱ ኣለዉ። እዚ ኣብ ኤርትራ እዩ። ኣብ ኤርትራ ዝብለኩም ዘለኹ ናይ ደገ ዘሎ ኣይኮነ። ኣብ ደገ ዘሎ ሰብ ግቡእ ይፈልጥ እዩ። እንድሕር ዕጢ ምጢ ኢልካ ከዓ you get fired፣ ካብ ስራሕካ ትባረር፣ ትስጎግ ማለት እዩ። ኣብ ንባዕሊ ኤርትራ ኣብ ዝተፈላለዩ መንግስታዊ ጽፍሒ ዝሰርሑ ዘለዉ ዜጋታት ስርሖም ድኽመት ከርእዩ ከለዉ መን እዩ ዝሓቶም? ካብ ስርሖም ስጎጉ ዶ? ስርሑ በዲሉ ሓደ ሰብ ኣይተኣስሮን ኢኻ። ካብ ስርሑ መጠንቀቕታ ቅድም ትህቦ፣ ትከታተሎ ከኣ እስኻ። ብዝተኻእለ መጠን ነፍሲ ወከፍ፣ ኣብ ነፍሲ ወከፍ ማሕበራዊ ኣገልግሎት ዝወሃብ ዘሎ ርኡይ ድኽመት፣ ርኡይ ድኽመት ከም ዘሎ ሓበሬታታት ይመጸና ኣሎ። እዚ ሕጂ እንታይ እዩ? ምእንቲ ክትዕርዮ፣ ምእንቲ ስልጠና ክትህብዎ እምበር፣ ሰራሕተኛታት ክሰጉ ኣይኮነን። ሰራሕተኛ ሰጒግካ ፍታሕ ኣይኮነን እዚ። ሰራሕተኛ ኣይስጎግን እዩ። ሰራሕተኛ ስልጠና ትህቦ። ድሕሪ ስልጠና ብኽፋእ ዝገብሮ ዘሎ መጠንቀቕታ ትህቦ። ኣብ መበል ሳልሳይ ምስ በጻሕካ ካብ ስርሑ ትሰጎ ማለት እዩ። ስለዚ ነቲ ሰብ እውን ኣብ ገለ ገለ ሰኣን ሕጽረት ስልጠና፣ ሰኣን ክእለት ዝገብሮ ብዙሕ ድኽመት፣ ነቲ ሰብ ብምሉኡ እቲ ሓላፍነት ኣትሒዝካ ካብ ስራሕ ከተባርሮ፣ ኣብ ገለ ገለ ኮራፕሽን ኢልካ ክትኣስሮ፣ ምእሳር ፍታሕ ኣይኮነን። ንሰብ ቅድም ስልጠና ሃቦ። ስለዚ ግቡእ ግዜና ክንጥቀመሉ፣ ሓደ ካብቲ ወሳኒ፣ ሓደ ናይ ሓደ ሃገር መሰረታዊ ጸጋ ወይ ሃብቲ፣ ሕብረተሰብ ንግዚኡ ብግቡእ ይጥቀም እንድሕር ሃልዩ ኮይኑ፣ እዚ ሕብረተሰብ እዚ ናይ ብሓቂ ኣብ ምዕባለ ተጸሚዱ ኣሎ ማለት እዩ። ማዕድን ኣይኮነን፣ ማዕድን ኣይኮነን ሃብቲ ናይ ሓደ ሃገር፣ ህዝቢ እዩ። ህዝቢ ከኣ ከም ህዝቢ ግዚኡ እንድሕር ብግቡእ ይጥቀመሉ ኣሎ ኮይኑ፣ ግቡእ ዘይጥቀመሉ እንድሕር ኣልዩ ኮይኑ፣ ጸገም ኣይኮነን። ኣሰልጥኖ፣ ኣሰልጥኖ። እዘን ኩለን ሚኒስትርታት ናይ ኤርትራ ክልተ ሰለስተ ሰባት ሓጺኻ፣ እዞም ሰባት እዚኦም እንታይ ትገብሮም? ካብ ዝተፈላለየ ሚኒስትሪ ማለት እዩ። ከመይ ጌርካ ህዝቢ ተገልግል፣ ከመይ ጌርካ ማሕበራዊ ኣገልግሎት ትህብ፣ ተሰልጥኖም ማለት እዩ። እዞም ክልተ ሰለስተ ካብ ዝተፈላለየ ማሕበራዊ ኣገልግሎት ዝህብ ዘሎ ትካል ክስልጥኑ፣ ነቶም ዘሰልጠንዎም እሶም ከይዶም ኣብቲ ትካል ምስ ተመልሱ ኣብቲ ስርሖም፣ እሶም ከዓኒ ፕላን ኣውፂኦም ነቲ ትካል ዘሎ ሰራሕተኛታት መምሃራን ኮይኖም ከሰልጥንዎም እዩ ዝግባእ። ቀጻሊ እዚ ኳሊቲ ኮንትሮል ይበሃል። ኣገልግሎት ክሳብ ክንደይ ብቑዕ እዩ? እዚ ኣብ ኣህጉር ኣፍሪቃ ካብቲ ሓደ ዓብዪ ሸጊሩ ዘሎ እንታይ እዩ? ንዝህቦ ኣገልግሎት ምንጪ ኣታዊና ንገብሮ ማለት እዩ። ናይ ህዝቢ ስልጣን፣ ናይ ህዝቢ ቦታ ክንሱ ንሰብ ነጉባዕባዓሉ። ንስኻ ሓላፊ ኮንካ፣ በቃ ብዝተፈላለዩ ዜጋታት ብቐጥታ ድዩ ብተዘዋዋሪ መጺኦም፣ ኣታ ክስቶ እዚኣ እንድያ ደኣ ወረቐት ከምዚ ኮይናትኒ፣ እዛ ወረቐት እዚኣ እባ ከምዚ እንድየ ኮይነ ተዓራርየለይ እባ ኢሎም ብቤተሰብካ መጹኻ፣ ብዕሩኽካ ይመጹኻ፣ ናይ ሻሂ ምርኣየልና በልዎ ይበሃለካ። ናይ ሻሂ ትህቦ ማለት። ሕጂ ናይ ሻሂ ገንዘብ ኮይኑ ኣይኮነን። እቲ ነቲ ኣገልግሎት ክሳብ ክንድዚ ሸንኮለል ክትፈጥረሉ ከለኻ ንውልቃዊ ረብሓኻ ትምዝምዘሉ ኣለኻ ማለት። እዚ ሕጂ ክንደይ ኢኻ ረኺብካ? 100 ቅርሺ? 100 ናቕፋ? እቲ መንግስቲ ዝረኽቦ ዘሎ ሽም ብናትካ ግዕዙይ ኣሰራርሓ ግን እዚ ኢልካ ጸብጺብካ ኣይውዳእን እዩ። እወ፣ መንግስቲ ሲ ከተገልግል ክሰርሕ ኢሉ ደሞዝ ቆጺርካ እንዳሰራሕካ ከለኻ፣ እስኻ እኹል ደሞዝ እዚ ኣይኮነን ኢልካ፣ ክንደይ ዝኣኽለካ? ክንደይ ዝኣኽለካ ማለት ሲ ደሞዝ እኹል ኣይኮነን ኢልካ፣ I guess ልዕሌኻ ዘለዎ የብሎም እኮ ደሞዝ፣ እንታይ ደኣ ክገብሩ ኢልካ፣ እሱ ንባዕሉ እሱ ሰራቒ ከማኻ ስለ ዝኾነ ማለት እዩ። ሓደ መራሒኻ ከም ሰራሕተኛ እስኻ ደሞዝ ስለ ዘይብልካ፣ እቲ ደሞዝካ እኹል ስለ ዘይኮነ ንማሕበራዊ ታሽምኻ ክትግልገለሉ፣ ገዛ ክራይካ ድዩ፣ ናይ መግብኻ ድዩ፣ ካልእ እንድሕር ዘይኣክል ኮይኑስ፣ እስኻ ክትሰርቕሲ እንታይ ይገብር? እሱ የፍቅደልካ ማለት እዩ። ቃልዕ ዝኾነ ፍቓድ ኣይኮነን ዝበካ። ገለ ገለ ሰባት ሕሾክ ክትብሎም፣ ከምዚ ኸውን ኣሎ ክትብሎም ከላ፣ እወ ርድኣና እንዲ፣ ኩሉ ንፈልጦ እኳ ኢና፣ ኩሉ እኮ ንፈልጦ ኢና፣ ግን ከምዚ እንዲ ኮይኑ የብሎም እኮ ደሞዝ ኢሉ የብል። ሕጂ እሱ ንባዕሉ ሰራቒ ማለት እዩ። እቲ መርሓ እኮ እዩ፣ እቲ ኮምፕሌን ትገብር፣ እቲ ክትነግሮ ኢልካ መጺእካ ዘለኻ፣ እሱ ንባዕሉ ሰራቒ ማለት እዩ። ምኽንያቱ ንዖም እንድሕር ኣፍቂድሎም፣ ንነብሱ እሱ እውን እኹል ደሞዝ ይወሃብ የለን ማለት እዩ። ከምኡ እዩ ዝብል ዘሎ። መንግስቲ ግን እኹል ደሞዝ ኢሉ ሂብካ እዩ። ኣብ መወዳእታ ዘይሩ ዘይሩ ከዓኒ ግዕዙይ ኣሰራርሓ ናይ ዝተፈላለየ ሚኒስትርታት፣ ድኹም ኣሰራርሓ፣ ካብ ስልጠና ድዩ፣ ኮራፕሽን ድዩ፣ ካልእ ድዩ፣ ካልእ ድዩ ተኣታትይዎ ዘሎ፣ ዘይሩ ዘይሩ እቲ ሓጢኣት መን እዩ ዝወስዶ? እቲ መንግስቲ እዩ ዝወስዶ። እቲ መንግስቲ እዩ ዝጽረፍ። እቲ መንግስቲ እዩ ዝጽረፍ። ዘይሩ ዘይሩ ዋላ እቲ መንግስቲ ዘይወዓለ እዩ ዝብለኩም ዘለኹ። ማለት ዝተፈላለያ ሚኒስትርታት ማሕበራዊ ኣገልግሎት ክህባ ኣብ ህዝቢ ጽፍሕታት ተዋሂበን ክሰርሓ ከለዋ፣ መንግስቲ ንነፍሲ ወከፍ ሚኒስትሪ መን እንታይ ይገብር ኣሎ ክብል ግዜ ይብሉን። ካልእ ናይ መንግስታዊ ስራሕ ኣለዎ። ግን ኔትወርክ ወይ ከምዚ ኦዲት፣ ኦዲት ማለት እንታይ ማለት እዩ? ኦዲት ትፈልጥዎ ዲኹም? ወኒ ብሓጺሩ ዝምልከቶ ኣካል ብራንች ክትፈጥር ኣለካ። እንድሕር ስኻ መንግስቲ ኮንካ ንዝተፈላለየ ኣሰራርሓ ከተርክበሉ ዘይትኽእል ኮንካ፣ ብኸተርክበሉ ትኽእል መገዲ ፍጠር። ኦዲት ሰንተር ሃልዩ ንነፍሲ ወከፍ ሚኒስትርታት ገሊእኻ ገጽካ ቀይርካ መራሒ ኮንስኻ ገጽካ ቀይርካ ከም ገለ ጌርካ ናብቲ ኣገልግሎት ትመጽእ። ክዳንካ ቀዳዲድካዮ ትመጽእ። ወብሓጺሩስ ኣብ መንጎ ድኻን ሃብታምን እንታይ ፍልልይ ኣሎ? ክትመዝኖ እንድሕር ኮንካ ካብ ባይታ ወኒ ሰብ ኣነ ተስፋ ኢለካ ካልእ ኢልካ ዘይኮነስ ባዕልኻ ርኣ ኣብሎ። ኣብ ገለ ገለ ካሜራ ኣብ ርእስኻ ድዩ፣ ገለ ብእዝንኻ ድዩ፣ ገለ ሓቢእካ ወኒ ዋላ ድምጽታት ሪኮርድ ዝገብር ሒዝካ ኣብቲ ኣገልግሎት ትኣቱ። ከመይ ገይሩ እቲ ሰብ ከመይ ገይሩ ይቕበለካ ኣሎ? እንታይ ኣዘራርባ ጥቀም ኣሎ? ኣብ ገለ ገለ ቪድዮ ተብሎ ዘለኻ እቲ ኣካላዊ ቋንቋ ንባዕሉ ትርጉም ኣለዎ። ሓደ ሰብ ማሕበራዊ ኣገልግሎት ደልየ መጽአዮ እንድሕር ገጹ ጭውግ ኢሉ ጥምተኒ ኮይኑ፣ እዚ ጽቡቕ ኣይኮነን። እቲ ኮፍ ኢልዎ ዘሎ ሰድያ ናይ ህዝቢ ሰድያ እዩ። እቲ ኮፍ ኢልዎ ዘሎ ሰድያስ ናይ ህዝቢ ሰድያ እዩ። ነዚ ህዝቢ እዚ ከዓኒ ብግቡእ ከገልግሎ ኢሉ ማሕላ ኣትዩ ንመንግስቲ። ወሃገራዊ ኣገልግሎት ሲ ኣብ ሳዋ ሲ፣ I think ኢድኩም ኣልዒልኩም ትምሕሉ ኢኹም መስለኒ። ወነዛ ሃገር እዚኣ ክከላኸለላ ንህዝቢ ብግቡእ ከገልግል ኢልኩም ኣይመሓልኩም እንዲኹም። ዶ እቲ ማሕላ ናይ ተዋስኦ እዩ ነይሩ? እንታይ እየ ክብል ደልየ? በቲ ዝወሃበካ መቑነን በቲ ዘሎ ደሞዝካ ነዚ ህዝቢ እዚ በቃ ከገልግሎ ኢልካ እንድሕር መጺእካ ኣገልግል። ልዕሊ ኩሉ ከዓኒ ትህቦ ዘለኻ ስሉጥነት ናይ ኣሰራርሓ ክንደይ ሰባት ኣገልጊለ መዓልቲ? ክንደይ ሰባት? እወ፣ እዚ ሕጂ ካብ መንግስቲ ትሬኒንግ ክመጸካ፣ ካልእ ግሰጣ ክመጸካ ከይተጸበኻ፣ ከም ውልቂ ዜጋ፣ ከም ኣብታ ሳዋ ከይድካ ዝመሓልካያ ኣብ ባይታ ተግብራ።